በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን አሜን። ስም ክርስቶስ ክርስቲያን ብስም ወልድ ወልደ ብርሃን ብስም መንፈስ ቅዱስ መንፈሳውያን ተባሂል ጽዮን እግዚአብሔር ቤተሰብ ከምኡ እውን ናይ ደና ቅድስት ድንግል ማርያም ንሓደራ ቆልዑ ናብዚ ቅዱስ ስፍራ እዚ ቅዱስ ቃሉ ክንሰምዕ ቅዱስ ቃሉ ክንምስክር ዝመጻእኹም ስም እግዚአብሔር ሰላምታ ከመይ ውዒልኩም ከመይ መጺእኹም ከመይ ጸኒዕኹም አሜን። ልዑል እግዚአብሔር አምላክና ስሙ ዝተኸበረን ተመስገነን ይኹን ዝተኸበረን ተመስገነን ይኹን። እሺ ሰላም ለኪ እንዘ ንሰግድ ንብረኪ ናስተበቋኪ እማርዌናዊ ተማይጸነ ብኪ በንታና ምቺ ወያቄ ማወኪ ወይበረኔዮም ድንግል ባረኪ። እዞም እንጠቕሶም ቅዱሳን አቦታትና ምስዞም ዓለማውያን ተመራመርትን ሳይንቲስታትን ክንወዳድር ዘይኮነስ እዛ ዓለም እዚኣ ወለታ ጎይተናን መድሓኒናን ኢየሱስ ክርስቶስን ካልኦት ቅዱሳን አቦታትን ረሲዓ ብናይ ቀረባ ታሪክ ዓለምና እንትድነቕን ስለዝተዓዘብና ኢና እዚ ንክንብል ዝተገደድና። ስለዚ ክቡራትን ክቡራንን ህዝበ ክርስቲያን ሓፃር ስነ ፅሑፍ ሒዝናልኩም ቀሪብና ኣለና። ብፅሞና ንክከታተሉና ብስም እግዚአብሔር ንሓትት። ኣብ ዓለምና ንመጀመርያ ግዜ ፈርዲናንድ ማጅላን ንዓለም መርከብ ሒዙ ዘይርዋ እዩ። ወንጀል ሃይማኖት ንምምሃር ግና መርከቦም ገዲፎም ንዓለም ዝዘሩ ከም ቅዱሳን አቦታትና ሐዋርያት ዝበለ የለን። ማቴዎስ ምዕራፍ 28 ቁፅሪ 19 ዓበይቲ መራሕቲ ሃገራትን ኣህጉራት ፍሉጣት ሰባት ተመራመርትን ዝወለደ ኣዴታት ኣለዋ እየን። ናይ ነገስታት ንጉስ ናይ ጎይቶት ጌታ መዓዝ ነይሩ ዘይበሃል ቀዳማዊ ክሳዕ እዚ ዘይበሃል ማእኸላዊ ክሳዕ ሕዚ ዘይበሃል ዳሕራዊ ብሕሊና ዘይርከብ ስውር ብልቦና ዘይርከብ ምጡቕ ሽላታት ሰማይ ዘይረኽብዎ ነዊሕ ካብ እምባታት ንላዕሊ ዝለዓለ ካብ ባሕርታት ጥልቀት ዝጠለቐ ነገስታት ኣብ ልዕሊኡ ዝለዓሉ ጽኑዕ መኳንንቲ ዘይቃወምዎ ኣሸናፊ ንሓይሉ ጽንዓት ድኻም ዘይብሉ ንብርሃኑ ጸልማት ዘይብሉ ንጥበቡ ባሕሪ ድንበር ዘይብሉ ንትእዛዙ ይቅርታ መስፈሪ ዘይብሉ ንመንግስቱ ስፍሓት ወሰን ዘይብሉ ንውህብቱ ድማ ቁፅርን ስፍርን ልክዕን ዘይብሉ ክፍኣት ዘይብሉ ቁኑዕ ተንኮል ዘይብሉ የዋህ ቁጣዓ ዘይብሉ ትዕግስተኛ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጉብጠት ዘይብሉ ቁኑዕ ብዘይ ምኽልካል ወሃቢ ዘየዕድግ ለጋስ ብዘይ ቂም በቀል ይቕረ ባሃሊ ዝኾነ ጎይታናን መድሓኒናን ኢየሱስ ክርስቶስ ዝወለደት ካብ ኣንስቲ ዓለም ፍጹም ዝተፈለየት ቅድሚ ዓለም ሙላዳ ድንግል ኣብ ግዜ ሙላዳ ድንግል ድሕሪ ሙላዳ ድንግል ዝኾነት ኣዴና ሓንትን ኣዴና ቅድስቲ ድንግል ማርያም እያ። ሉቃስ 1:31 ሕዝቅኤል 44 ቁፅሪ 1 ንፈለማ እዋን ንወርሒ ብእግሩ ዝረገፀ ይሪጋጋሪ ብዙሓት ሰባት ዓለምና ኣድኒቖምዎን ዓለም ዘሚራትልን እያ። ነታ ዝረገፃ መሬት ንኸይትዘውር ገይሩ ንለይቲ ናብ ቀትሪ ዝቐየረ ግን ከም ኣቦና ነቢ ኢያሱ ወልደ ነዌ ዝመሰለ ፍጹም የለን። ኢያሱ 10:13 ንብዙሓት ዘመናት ኣለማሚዶም ምስ ኣራዊት ገዳም ዝቀራረቡ ኣካላት ይህልው እዮም። ሱሳ ኣናብስትን ሱሳ ኣናብርትን ናይ ርጋፅ እግሮም ሓመድ እናተመገቡ ዝነብሩ ግና ከም ቅዱስ ኣቦና ኣብ ነገሩ መንፈስ ቅዱስ ዝበለ የለን። ናይ ብጣዕሚ ፍሉጣት ሰበስልጣናትን ነገስታትን ኮነ ሃፋትን ሚሊዮኔራትን ቢሊዮኔራትን ሰባት ሞይቶም ኣዕፅምቶም በስቢሱ ኣዕይንቶም ፈሲሱ ኣካሎም ፈሪሱ ጮኒን ተበታቲኑን ኣብ ከርሰ መቃብር ይቕመጥ። ብዝሞተ ዓፅሙ ንዝሞተ ሰብ ዘተስእ ግና ከም ኣቦና ቅዱስ ኤልሳ ፍጹም ኣይተረኽበን። ካልኣይ ነገስት 13:21 ብደርፍን ጓይላን ኣጋንንት ዝጽውዑ ብዙሓት ሰባት ኣለዉ። ነገር ግን ብናይ በገና መዝሙሩ ኣጋንንት ዘውፅእ መንፈስ ዘሕድስ ኣዕፅምቲ ዘለስልስ ቃል ኣምላኽ ዘፍስስ ግና ከም ኣቦና ልበ ኣምላክ ዳዊት ግን ወይከ የለን። አንደኛ ሳሙኤል 16:23 ኣብ ዓለምና ዘለዉ ናይ ቋንቋ ምሁራን ተበዝሐ ካብ 30 ክሳብ 40 ዝኾኑ ቋንቋታት ክፈልጡ ይኽእሉ እዮም።
كما أبوتاتنا قدسان هواريات قنا سسال عن كدتن قانقوا ننحلحلو ناتزارو وانجل زستمهارو ويكا أيترخبن قبل هواريات كدتا 4 ننوح زمانات صنعات قيروم الناس تخاخلو الناودو الناتنسون زي ما تزدالو خلو يخلو يومكم أبونا ماليتاي قدس ياريد قن كعامت نعامت ملوء زيما زي ما ستت أبيلو زي ما قن فتسوم أيترخبن بأشحات أغراش زود كبار كداونتي زخدن سبات بصحات يوم انتقونا قنا بغرات أب كدانو أغانن تزوت كما أبونا هوريا بتانا عالم قدس باولوس مثلا قنا فلسون يلن قور هوريات 10 ساعات 10 حدا كوندو مزنا ميزنم سماح يزنم يخون إنه لزارو بزحات مترولوجيستات ألو يوم تخونا قن كم أبونا قدس إلياس زنام كيزنا من 3 عامتن 6 ورحن سماي زلوغوما دقيمو دما زنام نخزنم سماي زخافتا قن كنتو على حدا يلن يأقو 5 و17 بزحات جمرتن مرحتي إمنتاتن مويتهم أما قابل يركو نهاية مالتنا هواريات زخانو قدسان أبوتات قنا نتي مري زخانا حين موت انتي رأيو استصورو قنا كمني أبونا قدس ياريت أبونا آرقاوي أبونا قريما يوانس ودن مربات وزته فتسون يلن